ትማሊ 15 ጥቅምቲ ኣብ ኣዳራሽ ህንጻ ሃገር ኣስመራ ዝተኸፍተ ኣኼባ ካቢነ ሚኒስተራት ሎሚ ሙሉእ መዓልቲ እውን ቀጺሉ ውዒሉ። ጸብጻቡ ስዒቡ ክቐርብ እዩ። ካቢነ ሚኒስተራት ኤርትራ መቐጸልታ ብ15 ጥቅምቲ ዘበገሶ ዛዕባ ኣብ ጸብጻብ ስራሕ ሚኒስትሪታት እዩ ክመያየጥ ውዒሉ። በዚ መሰረት ፈለማ ትግባረ ኣብ መስርሕ ዝጸንሐ መደባትን መጻኢ ውጥናትን ጽላት ህንጻ ብምምልካት፣ ኣብ ጉዳይ ህንጸት ኣባይትን ትሕቲ ቅርጺ ክዘና ማይን፣ ኣብ ጽገናን ህንጸትን ጽርግያታት፣ ኣብ ቀረብ መሳርሕታት ህንጻ፣ ማሽነርን ጉልበትን፣ ኣብ ምኹስኳስ ክኢላዊ ዓቕሚ ሰብ ዝያዳ ኣተኲሩ ተመያይጡ። ኣብ ጽላት መጓዓዝያን መራኸቢታትን ካቢነ ንፍቓድ እታወ ተሽከርከርቲ፣ ትራፊካዊ ኣገልግሎት፣ ፕሮጀክትታት ህንጸት መዕርፎ ነፈርትን ወደባትን፣ ክለሳ መምርሕታትን ሕግታትን ኣካላት ናይቲ ጽላት፣ ዝርግሐ ኣገልግሎት ቴሌፎን፣ ከምኡውን መደባት ስልጠና ብዝምልከት ኣስፊሑ ዘትዩ። ብድሕሪ እዚ ካቢነ ኣገልግሎት ቱሪዝም ብብዝሕን ዓይነትን ንምምሕያሽ፣ ኣብ ምምዕባል ወሃብቲ ኣገልግሎት ትካላት፣ ኣብ ቀረብ ዝተፈላለየ መሳለጥያ፣ ኣብ ምምዕባል ሰብኣዊ ዓቕሚ፣ ሌላ ጸጋታት፣ ኣብ ምዕቃብ ቅርስታትን ምስፋሕ ዘቤታዊ ቱሪዝምን ዘሎ ኩነትን ብምግምጋም ኣብ መጻኢ መደባት ተመያይጡ። ኣብ ጽላት ንግድን ኢንዱስትሪን ካቢነ ቀረብ ስትራተጂያውያን ሃለኽቲ ብርትዓውነት ንምውሓስ፣ ንጥፈታት ሰደድን መሳንዓትን ንምምዕባል ተወጢኑ ዘሎ መጻኢ መደባቱ ብምምልካት ብሰፊሑ ዘትዩ ኣሎ። ኣብ ፋይናንሳዊ ጽላት ካቢነ ሚኒስተራት ኤርትራ ምዕቃብን ምሕያልን ሃገራዊ ባጤራ፣ ምቕርጣው ቀረብ ገንዘብ፣ ምሕላው ሚዛን ተኸፋሊታት፣ ምቁጽጻር ዋጋ መሰረታውያን ሃለኽቲ፣ ምርግጋጽ ብቕዓትን ውህደትን ፊናንሳዊ ትካላት፣ እማመ ባጀት 2015 ዝብሉ ጉዳያት ብሰፊሑ ዘትዩ ኣሎ። ብድሕሪ እዚ ካቢነ ሚኒስተራት ብቐንዱ ኣብ ኣህጉራዊ ልምዓታዊ ምትሕግጋዝ ዘተኮረ ጸብጻብ ሚኒስትሪ ሃገራዊ ልምዓት ተመልኪቱ። እቲ ጸብጻብ ኣብ ዝተፈላለየ ጽላታት ምስ መሻርኽቲ ኣካላት ተታሒዙ ዝጸንሐ ልምዓታዊ ምትሕግጋዝን ንመጻኢ ኣብ ምርዳእ ዝተበጽሓሉ መደባትን ዝምልከት ኮይኑ፣ ካቢነ ኣብ መስርሓት ትግባሪኡ መቓን ግዜን ናይ ኣሰራርሓ ግሉጽነትን ጸቒጡ ተመያይጡ። ቀጺሉ ካቢነ ሚኒስተራት ኣብ ምርግጋጽ ምዕሩይ ኣገልግሎት ጥዕና ተታሒዞም ዝጸንሑ ዓበይቲ ዕላማታት ከም ምንካይ ሞት ኣዴታትን ህጻናትን፣ ሸፈነ ክታበት፣ ምቁጽጻር ተላባዕቲ ሕማማት፣ ምርግጋጽ ቀረብ መድሃኒት፣ ኣብ ህንጸት ትካላትን ምምዕባል ቴክኖሎጂ ጥዕናን ዘሎ ገስጋስ ድሕሪ ምግምጋም፣ ሕማም ኢቦላ ንምክልኻል ዝተገብረ ምድላዋት ተመልኪቱ ብዕምቆት ዘትዩ ኣለዉ። ንመደባት ስራሕ ሚኒስትሪ ዕዮን ሰብኣዊ ድሕነትን ኣብ ዝተመልከተሉ ድማ ካቢነ ብዛዕባ ዕዮን ሰብኣዊ ጸጋታትን ማሕበረ ቁጠባዊ ኩነታት ሕብረተሰብን ግዳያት ማሕበራዊ ሕሰምን ደቂቕ መጽናዕቲ ንምክያድ ዝተታሕዘ ውጥናት ስራሕ ብምርኣይ፣ ኣብ ባህሊ ሕብረተሰብ ተመርኲሱ ብመትከል ርእሰ ምርኮሳ ኣፍራይነት ብምትብባዕ ካብ ጽግዕተኛነት ንምግልጋል ዝሕልን መጻኢ መደባት ማሕበራዊ ውሕስነት ብስፍሓት ተመያይጡ ኣለዉ። ኣማሲኡ ካቢነ ሚኒስተራት ኣፍልጦ ሕጊ ኣብ ሕብረተሰብ ክብ ምባል፣ ብቑዕን ስሉጥን ኣገልግሎት ፍትሒ ምርግጋጽ፣ ከምኡውን ሞያዊ ዓቕሚ ትካላት ፍርዲ ምሕያል ኣመልኪቱ ሚኒስትሪ ፍትሒ ንዘቕረቦ ውጥን ስራሕ ዘትዩ ኣሎ። ኣብ መወዳእታ ካቢነ ሚኒስተራት ኤርትራ ብፕሬዚደንት ኢሳያስ ኣፈወርቂ ዝቐረበ ንህሉው ፖለቲካውን ዲፕሎማስያውን ኩነታት ዞባናን ዓለምን ዝምልከት ሰፊሕ መግለጺ ሰሚዑ፣ ብመንጽር ሃገራዊ ዕላማታትን ውጥናትን ስትራቴጂያዊ ረብሓ ህዝብታት ከባቢናን ድሕሪ ምዝታይ ንክልተ መዓልታት ዘካየዶ ኣኼባ ዛዚሙ። ዝውጠኑ ልምዓታውን ቁጠባውን መደባት ብኣድማዕነት ንኽትግበሩ ተራ ኣመሓደርቲ ከባብን ኣነባበርቲ ዓድን ክሕይል ከም ዝግባእ ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣውልያይ ብ15 ጥቅምቲ ንህዝቢ ንኡስ ዞባ በሪኽ ኣብ ዘካየዶ ኣኼባ ኣዘኻኺሩ። ሜጀር ጀነራል ረመዳን ኣውልያይ ኣስዒቡ፣ በብከባቢኡ ዝሰላሰሉ ዘለዉ ልምዓታዊ መደባት ኣብ ምውሓስ ማሕበረ ቁጠባዊ ጸገማት ልዑል እጃም ስለ ዘለዎም፣ ዝሕንጸጽ መደባት ንኽዕወት ኣብ ምውዳብ ህዝቢ ብዝለዓለ ውህደት ክስራሕ ጸዊዑ። ኣብ ዝሓለፈ ዓመት ኣብ ከተማ ኣስመራ ዝርከባ 13 ንኡሳን ዞባታት ነብሲ ወከፈን ምርጫ ኣመሓደርቲ ከባብን ኣካየድቲ ስራሕን ከም ዘካየዳ ዝጠቐሰ ኣመሓዳሪ ዞባ ማእከል፣ ከም መቐጸልትኡ ኣብ ንኡሳን ዞባታት በሪኽ፣ ሰረጀቓን ጋላ ነፍሕን ካብ 19 ክሳብ 31 ጥቅምቲ ተመሳሳሊ ምርጫ ከካይዳ ምዃነን ብምሕባር፣ ህዝቢ ኣብ ዝመርጾም መራሕቱ ብዕቱብነት ክሳተፍ ኣዘኻኺሩ። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ብወገና፣ ኣብቲ ንኡስ ዞባ ዝካየዱ ንጥፈታት ልምዓት ብሓያል ተሳትፎ ህዝቢ ጽቡቕ ውጽኢት ይርከቦ ከም ዘሎ ጠቒሳ፣ ተራ ኣመሓደርቲ፣ ኣመሓደርቲ ከባብን ኣነባበርቲ ዓድን ኣብ ትግባረ ልምዓታዊ መደባት ብምግንዛብ ነበርቲ ብተወፋይነት ዘገልግልዎም ክመርጹ ኣተሓሳሲባ። ተሳተፍቲ ብዝሃብዎ ርእይቶታት፣ ምስ ኣመሓደርትን ካልኦት ሓለፍቲ ትካላት መንግስትን እሂን ምሂን ምብህሃል፣ ህሉው ኩነታት ብቐረባ ንምፍላጥን ውህደት ህዝብን መንግስትን ንምሕያልን ልዑል ኣገዳስነት ከም ዘለዎ ብምሕባር፣ ቀጻልነት ክህልዎ ተላብዮም። ኣብ ዓመት ኣርባዕተ ግዜ ናብ ኤርትራ እናተመላለሱ ንህጻናት ኣገልግሎት ሕክምና ልቢ ዝህቡ ጉጅለ ኢጣልያውያን ሓኻይም ኣብ ሆስፒታል ኦሮታ ኣብ ውሽጢ ክልተ ሰሙን ን96 ህጻናት መርመራ ልቢ ብምግባር ን14 ካብኣቶም ዕዉት መጥባሕቲ ኣካይዶም። እቶም ህጻናትን ቆልዑን ገለ ምስ ሕማሞም ዝተወልዱ ክኾኑ እንከለዉ፣ ገለ ድማ ብሰንኪ ረኽሲ ጎረሮ ዝሓመሙ ምዃኖም ዝሓበረ ነቲ ጉጅለ መሪሑ ዝመጸ ዶክተር ብሩኖ ሙርዚ፣ ክሳብ 8 ሰዓታት ዝወሰደ ዝተበላሸወ ሻምብቆታት ልቢ ናይ ምጽጋንን ምቕያርን መጥባሕቲ ከም ዘካየዱ፣ ነቶም ካልኦት ድማ ዘድሊ መድሃኒት ከም ዝኣዘዙሎም ሓቢሩ። ን4 ዓመታት ናብ ኤርትራ ብምምልላስ ኣብ ተመሳሳሊ ሕክምናዊ ኣገልግሎት ክትሳተፍ ምጽንሓ ዝገለጸት ዶክተር ናድያ ሳንታ ብወገና፣ ህጻናት ጎረሮኦም ኣብ ዝሓምሉ ብኣጋ ጸረ ረኽሲ መድሃኒት ክወስዱ ከም ዝግባእ፣ እዚ ምስ ዘይግበር ግን ንሕማም ልቢ ክቃልዑ ከም ዝኽእሉ ኣረዲኣ። ዶክተር ሳንታ ኣስዒባ፣ ጎድኒ ጎኒ እቲ በብእዋኑ እናተመላለሱ ዝህብዎ ጥዕናዊ ኣገልግሎታትን መጥባሕትን፣ ኤርትራውያን ክኢላታት ሰብ ሞያ ጥዕና ርእሶም ክኢሎም ብዝለዓለ ደረጃ ዝነጥፍሉ ባይታ ንምጥጣሕ ይሰርሕሉ ምህላዎም ኣብሪሃ። ኣብ ኤርትራ መጺእካ ክትሰርሕ ኣዝዩ ዘተባብዕ ባይታ ከም ዘሎ ዝጠቐሰ ንኻልኣይ ግዜኡ ካብ ናፖሊ ዝመጸ ዶክተር ጆቫኒ ሎምፓርዲ ድማ፣ ኣብ ዘካየድዎ ንጥፈታት ምስኣቶም ዝተሳተፉ ኤርትራውያን ሞያውያን ነቲ ሞያ ናይ ምቕሳም ክእለቶምን ድሌቶምን ልዑል ብምዃኑ ፍሉይ ጦብላሕታ ከም ዘሕደሩሉ ኣረዲኦም። ምስቲ ጉጅለ ንሻድሻይ ዓመት ትመጽእ ምህላዋ ዝሓበረት ኣርጀንቲናዊት ዶክተር ጓዳሎፒ ካልፒዞና ብወገና፣ ኣብ ኤርትራውያን ሰብ ሞያ ሕክምና ንዝተዓዘበቶ ልዑል ድሌትን ናይ ምፍላጥ ህንጡይነትን ብኣድናቖት ገሊጻ። ኣብ ኤርትራ ንዝሰላሰል ዘሎ መደባት ልምዓትን ዘሎ ሰላምን ርግኣትን ብኣካል ንምዕዛብን ንምስትምቓርን ዝመጹ ስዊዘርላንዳውያንን ጀርመናውያንን መሓዙት ኤርትራ ኣብ ዝተፈላለየ ከባቢታት ሃገርና ዑደት ከካይዱ ምቕናዮም ይፍለጥ። ንጸብጻብ ሃብቶም ፍረዝጊ፣ ኣርሴማ ኣስመሮም። ስዊዘርላንዳውያንን ጀርመናውያንን መሓዙት ኤርትራ ብ13ን 14ን ጥቅምቲ ኣብ ዞባታት ዓንሰባን ጋሽ ባርካን ዑደት ብምክያድ ብህዝብን መንግስትን ንዝሰላሰል ዘሎ ልምዓታዊ መደባትን ምድግጋፍ ዝገብሩሎም ፕሮጀክትታትን ተዓዚቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ከተማ ከረን ምስቶም ኣጋይሽ ኣብ ዘካየዶ ርክብ፣ ምስ ኤርትራ ንዘለዎም ጥቡቕ ምሕዝነትን ቀጻሊ ምድግጋፍን ድሕሪ ምምስጋን፣ ኣብ ዘሰላስልዎ ንጥፈታት ምትሕብባር ምምሕዳሩ ከም ዘይፍለዮም ብምጥቃስ፣ ዓወትን ኣሳልጦን ተመኒሎም። ነቶም ኣጋይሽ ወኪሉ ቃል ዘስምዐ ዶክተር ቶኒ ሎሸር ድማ፣ ኣብ ዞባ ዓንሰባ ንዝሰላሰል ዘሎ ልምዓታውን ትሕተ ቅርጻውን መደባት ብኣድናቖት ከም ዝጥምትዎ ብምጥቃስ፣ ኣብ ትዕዝብቶም ዝተመርኮሰ ርእይቶታት ኣቕሪቦም። እቶም ምስ ኤርትራ ታሪኻዊ ምሕዝነት ዘለዎም ወጻእተኛታት፣ ኣብ ዞባ ዓንሰባ፣ ከተማ ከረን ተደኲና ኣብ እትርከብ ኣሕዳሪት ቤት ትምህርቲ ጽሙማን ከረን ድሕሪ ምብጻሕ፣ ኣብታ ቤት ትምህርቲ ንዝተዓዘብዎ ምሕደራ ብምምጓስ፣ ብወገኖም ንምዕባሊኣ ተገዳስነቶም ከዛይዱ ምዃኖም ኣረጋጊጾም። ንሳቶም ብተወሳኺ፣ ፕሮጀክት ቀረብ ዝስተ ማይ በጉን ትሕዝቶ ባይታዊ ማይ ንምህብታም ኣብ ጥንቁላሓ ዝሰላሰል ዘሎ ስርሓት ዕቃበ ማይ ኣብ ዝተዓዘብሉ፣ ብክኢላ ክፍሊ ትሕተ ቅርጺ ምምሕዳር ዞባ ዓንሰባ ብዛዕባ እቲ ፕሮጀክት ዝምልከት መብርሂ ተዋሂብዎም። እቶም ስዊዘርላንዳውያንን ጀርመናውያንን መሓዙት ኤርትራ፣ ብ14 ጥቅምቲ ኣብ ዞባ ጋሽ ባርካ ንኡስ ዞባ ኣውጋሮ ኣብ እትርከብ ሓውሲ ከተማ ተኾምቢያ፣ ከምኡውን ኣብ ንኡስ ዞባ ላዕላይ ጋሽ ዝርከብ ሕርሻዊ ፕሮጀክት ሸምሸምያ ዑደት ኣካይዶም። ኣብ ተኾምቢያ ብሃገራዊ ኮንፈደሬሽን ሰራሕተኛታት ኤርትራ እናተኣልየ ዝካየድን ምድጋፍ ዝገብሩሉን ፕሮጀክትታት መጎጎ ኣድሓነት፣ መደብ ውህለላን ንኡስ ልቓሕን፣ ምውጋድ ግርዘት ደቂ ኣንስትዮን ካልእን በጺሕዎ ዘሎ ምዕባለታት ድሕሪ ምዕዛብ፣ ኩነታት ዕዳጋ እታ ሓውሲ ከተማ ተዓዚቦም። እቶም ኣጋይሽ ኣብ ተኾምቢያ ኣብ ዝርከብ ማእከል ስልጠና ሃኮሴ ምስ ደቂ ኣንስትዮ ኣብ ዘካየድዎ ናይ ምልላይ ኣጋጣሚ፣ ምክትል ዋና ጸሓፍን ሓላፊ ዝምድናታት ወጻእን ሃኮሴ ኣቶ ጸጋይ ሞገስ ኣብ ዘስምዖ ቃል፣ እቶም መሓዙት ኤርትራ ካብ ምድግጋፍ ሓሊፎም፣ ነቲ ፕሮጀክትታትን ምዕባለታቱን ብኣካል ንምዕዛብ ንዝወሰድዎ ተበግሶ ብምምስጋን፣ እዚ ኣብ ምድንፋዕ እቲ መደባት ዝህልዎ ኣበርክቶ ብቐሊል ከም ዘይግመት ኣረዲኡ። ብተወሳኺ፣ ሓላፊት ሃገራዊ ማሕበር ደቂ ኣንስትዮ ኣብታ ሓውሲ ከተማ ወይዘሮ ኢለና ፈሊቸን፣ ወከልቲ ተጠቀምቲ ናይቲ ፕሮጀክትታት ዝኾና ደቂ ኣንስትዮ እቲ ከባብን፣ ንኣገዳስነት እቲ ፕሮጀክትታትን ኣብ ምሕያሽ መነባብሮኦንን ንቕሓተንን ንዝጻወቶ ዘሎ ተራን መብርሂ ኣቕሪበናሎም። ንሓውሲ ከተማ ቶኾምቢያ ኣብ 1991 ከም ዝፈልጣ ዝሓበረ ጀርመናዊ ማርቲን ዚመርማን፣ ኣብዚ እዋን እዚ መሰረታዊ ማሕበራዊ ኣገልግሎት ዝህብ ትካላት ተጓዲዱላ፣ ህዝባ ዝሓሸ ዕድላት ተኸፊቱሉ ብምርኣዩ ፍሉይ ተምሳጥ ከም ዘሕደረሉ ብምግላጽ፣ ህዝቢ ኤርትራ ከም ቀደሙ ፈታው ጋሻ ባህሉ ዓቂቡ ይጓዓዝ ምህላው ክዕዘብ ከም ዝኸኣለ ሓቢሩ። እቶም ኣጋይሽ ኣብ ንኡስ ዞባ ላዕላይ ጋሽ ንዝርከብ ሕርሻዊ ፕሮጀክት ሸምሸምያ ብኣካየድቱ እናተሰነዩ ድሕሪ ምዕዛብ፣ እቲ ሕርሻዊ ንጥፈት ነጸብራቕ ናይቲ ኤርትራ ምርግጋጽ ውሕስነት ምግቢ ተካይዶ ዘላ ሓያል ጻዕሪ ምዃኑ ገሊጾም። ብዘይካዚ እቶም ወጻእተኛታት ብ15 ጥቅምቲ ኣብ ከተማ ኣቑርደት ንዝርከብ ጥንታዊ ህንጻታትን ንጥፈታት ህዝቢ እታ ከተማን ክዕዘቡ እንከለዉ፣ ብ12 ጥቅምቲ ድማ ካብ ኣስመራ ናብ ነፋሲት ብባቡር ዑደት ኣካይዶም። ኣልማዕቲ ኣሕምልትን ፍረታትን ንኡስ ዞባ መንደፈራ ሎሚ ዓመት ክረማት ብዝወቕዐ ዝናብ ዲጋታትን ራህያታትን እኹል ማይ ብምህላለን ልምዓታዊ ንጥፈታቶም ኣሐይሎም ምህርቶም ንምድንፋዕ ኣበርቲዖም ክሰርሑ ምዃኖም ገሊጾም። ንሳቶም ኣብ ዝሃብዎ ሓበሬታ፣ ህጡር ክራማት ሎም ዘበን ኣብ ምህብታም ትሕተ ባይታዊ ማይ ዓብዪ ኣበርክቶ ከም ዝገበረ ብምጥቃስ፣ ስፍሓት ዘልምዕዎ መሬት ብምውሳኽ እቶታውነቶም ክኻዕብቱ ተተባቢዖም ምህላዎም ኣረዲኦም። ንኡስ ዞባ መንደፈራ ዝለዓለ ልምዓት ጀራዲን ካብ ዝካየደለን ንኡሳን ዞባታት ደቡብ ምዃና ዝሓበረ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ እያሱ ኣሰፋው፣ ኣልማዕቲ ጀራዲን ናይቲ ከባቢ ኣብ ዲጋታትን ርህያታትን ተዋህሊሉ ብዘሎ ጸጋታት ማይ ተተባቢዖም ናይ ልምዓት መደባቶም ኣብ ምድንፋዕ ከም ዝርከቡ ኣብሪሁ። ኣብ ንኡስ ዞባ መንደፈራ 750 ሓረስቶት ብማሕበር ተጠርኒፎም ኣስታት 1500 ሄክታር ኣሕምልትን ፍረታትን ብምልማዕ ቀረብ ዕዳጋታት ኣብ ምምላእ ልዑል ኣስተዋጽኦ ይገብሩ ምህላዎም ሰነዳት ጨንፈር ሚኒስትሪ ሕርሻ ናይቲ ንኡስ ዞባ የመልክት። ንመናበይ ስድራ ስዋእትን መሰሰኒ ማዕከን ሕድሪ ሰማእታትን ዝውዕል ልዕሊ 135,000 ዶላርን 10,000 ናቕፋን ኣታዊ ከም ዝኾነ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። እቲ ሚኒስትሪ ናብ ኤሪና ብመሰረት ዝለኣኾ ሓበሬታ፣ ኣብ ኣንጎላ ዝነብሩ ዜጋታት ከም መቐጸልታ ናይቲ ስድራ ስዋኣት ንምጥዋር ዝጀመርዎ ተበግሶ፣ ን261 ስድራ ስዋኣት ንምንባይ 92,156 ዶላር፣ ኣብ ሕቡራት መንግስታት ኣሜሪካ ሽማግለ በዓላት ሂውስተን ቴክሳስ፣ ማሕበር ደቂ ኣንስትዮ ሃብተን፣ ሽማግለ በዓላት ሃሪስበርግ፣ ሽማግለ በዓላት ላስ ቬጋስ፣ ማሕበረኮም ፎኒክስ፣ ማሕበረኮም ሳክራሜንቶ፣ ማሕበር ቅዱስ ሚካኤል ሳን ፍራንሲስኮን ካልኦት ዜጋታትን ንመሰሰኒ ማዕከን ሕድሪ ሰማእታት 43,676 ዶላር፣ ወይዘሮ ትብለጽ ፍስሃጽዮን ድማ ንዝኽሪ ዓመት በዓል ቤታ ነፍስሄር ዘሚካኤል ተስፋ ዮሃንስ ዝተሓስበ 10,000 ናቕፋ ንተመሳሳሊ ዕላማ ኣበርኪቶም። እቶም ዜጋታት ሳላ ሰማእታትና ህይወቶም ዝወፈዩ፣ ህዝቢ ኤርትራ እፎይታ ረኺቡ ኣብ ሃገሩ ቀሲኑ ክነብር ከም ዝበቕዐ ብምጥቃስ፣ ንስድራ ቤቶም ምሕጋዝ ተራ ኩሉ ዜጋ ከም ዝኾነ ኣስሚሮምሉ።